كخاميس معكم دو دركات كبدي ጭንቀት ويس نفسو صرديخن ويس كتكونا تحاسبا منالباتون أودات بزعوا فريا من وسيباوي عقمن تشاقل لكم دو أمو تمرنا زو كله ملسلن يبلنالو إذا بخما يخون مباركس لومي بزعوا تمر زلو ميستر ساينس بزراغس أمرتو عقيرنا بعمقت كنزراربلو إنا قدمي إجن كما يكأنيكم كبرات تختاتل نايزت عنا channel أنا نوي حجزيت أفيكم كأني أستات سلسة ورحيز خون منن بزعوات عنا حساب أيلقس كلكم من تانيحه يخون مبر أبز جزيزي نسوهم تشاقلكم دحان دي خون أبيت أفيو نابلكم بوشت مسمار بقطتاب مدوال أو كمان تحيفكم زر أخو من الشاغلات بحق يتحبينا كبر تسمعنني كمون اتي سردكم لي مال اختات ببحادة ريئو سلازنبركو نسوهم تخاتلتي طرح زيكونكم نايب حقي قربا بيت سبي مخانكم الراقيتكم ليخم نتزلكم حاليوتن فقرن قالات يبلين بلبي يخبركم سلازي نتزتف أخوة جزي زكا حسن عقبتكم زمتنن بولس حبريت حيزة بحدش منفس تمليس اللهو أمون لومي كم تاب مأتوز حبركو زت أمراتاوي فرا تمري أوشتو انتاي عابي مستر حيزو خمزلو لومي خكافلكم كم تفلت تمري أبتي بهلاوي نايبون تنبل نايخون بفلاي دما مسلم محواتنا صومك فتحو خلو أزيو زوتريو جن اسكي بزعوا تمري حدا نجرك حتىكم إذا زخون اللوي زوتر اللو مغنيات لمد هايمانوت وي بهل سلا زخونة رايديو ويس أبوتاتنا زفلت ومسترالو أمو دحر بوزح أوان أبز زلنا اللو زمناو ساينس زوصحو عبي مستر بزعوا تمرلو مباركس لومي أبز فيديو عسرته بساينساوي مرمر ترقاقصو حيالات ربحاتات تمري خقلص لكم نتمبل عسرته ربحا جن صبق غيركم حازولي اتربحا أديتاتنا بهود ويكعب وشاطو تقام على زنبرا بساينس جن كساب حجي بقلص يتنقر لا مستريا أمو تا مستر انت ايا كنغركم كابز سامعيكم دما نتمر زلكم الرأيا نزل عالم كيرو إخم أمو قدمي نابتوم ربحاتات متاونا اسكي بساينس نجمر سوات نتمري ناي تفطرو خرميلا ويكع ناتشورال كاندي إلوم يزوعوه مغنياتو ساينستات وي تمرامرتي نتمري أبلغاراتوري كريو خلو زراغص وزيو قداماي تمري فايبر ويكع حسر مسر تحسو لو زي مالت دما نمعناتنا حاصيبو كصري يخاليو مالتي كالاي بوتاشيمن ماغنيزيومن ازون نلبنان ጨዋራታትን ዝድግፍ ትሕዝቶኹም ዘለዎ እዩ ዝሕብረና ሳልሳይ ቪታሚን B6 ازون ትኹረት ሓንጎል ብጣዕሚ ዓብይ ሓገዝ ዘለዎ እዩ ራብዓይ ኮፐር ማንጋነዝ አይረን ዚኣቶሙን ደም ዓጽምን ከብርትዑ ዝኽእሉ ትሕዝቶታት እዮም ከምኡውን ኣብ መወዳእታ አንቲኦክሲዳንት ወይ ከዓ ጸረ መርዛምነት ሰውነትና ዝጎድኡ መርዛምነት ዘለዎም ሓይልታት كتفوق زخولو أوش تمري كم فلافونويدس فينوليك أسيد زبالو حيالات نترى نجارات اللوم بزحات مرمرات كم دراجس أو تمري كبزحات فراتات كمون كبيري عينتات فراتات نلعلي زل على عقمي أنتي أكسيدانت ظهر اللوم زي حق زدما مستيس أني حنا نريو مستراوي روحة قطر عسرته بقطتها تتحازيو أمو اسكي كافتوم عسرته بساينس تراجس روحاتات بقطر حدا نجمر قطر حدا أمن ري تمري قلتف من قلبات ويكعا فولي مزوعيو ناي تفطرو باتري ويكعا ناتشورال باتري ناتبهاله زو عند خون تمري زو السرسب صبق تفطراوي قلبات كركب يخيل كالاي طقمي أمن ري دما تمري تراي مبلع جلوكوز فروكتوز سكروز زبهالو بهاريا وشكورات يهبكم جن مس فايبرز لزخونه كمتي ناي صعدا شكور كور متنكم بحنساب أيد يبنيو كأسيلو زي قرارص قلبات يزهبكم سلاز قدم سبورت مسرحهم ويدما دحريو تمري مرجع قطر حدا እዩ ግን እዚ ናይ ጉልበት ጉዳይ ምስቲ ጽንሕ ኢልና ንሪኦ ናይ ሓንጎል ጥዕና ዝገርም ምትእስሳር ኣለዎ ከመይ ዝብል ክምለሶ እየ ናብ ቁጽር 3 ጥቕሚ ክንከይድ ከለና ንስርዓተ ምሕቃቕ ምክልኻል ድርቀትን ዓብይ ተራ ኣለዎ كم زفلت تمري كابتوم زبالة وبهراوي ملس على ستيو اتوش زلو بيتا دي جلوكان زبها الفايبر اب كبدنا جيل يفتر زدما معناتنا يلسلس نعبي معنتا يزري سرعة محقاق يقالل سلازي مشيت سلسة تمر بالعهم انت دكيسكم نجوه تصيتو تريوه تخوليهم جنت زجرب نجار جوداي محقاق مجوي ويكعاخ كنزر زروت انا حنا تقمي مستي تمري اب نفس وردتات زلو وروحه نوادرو خلنا ولا حنتي ايكونن كما يزبل بدن بخبره ايه نابراو عي تقمي اب سجردمات عنا حنقولن ناي مذكر تخلونان يوسخ اب ناتشورال ريجنريشن ريسيرش زوت مصنعات خمسة ملاخطو تمري نتي مس ارغانن حمام مرسعن ويكع الزهايمرز تتحازه انترلوكين 6 بحال ندري نكيو بتوسخون فيتامين B6 لزلوو نتخرت مذكر نصريت امرو يحجز سلازي كل سبت تتقومو يبلص جن بزقات ام تماهرون تليهم ازوترو حنقولكم شارب كخون بتعمي عبي حاجه سلازلو حامشاي نقلطف حرسي ازي اتزعبي نتبزيو اب جورنال اوف
Obstetrics and Gynecology ተሓተመ ዓብይ ምርመራ ከም ዘረጋግጾ እተን ኣብቲ ናይ መወዳእታ 4 ሰሙናት ናይ ጥንሲ መዓልታዊ 6 ተምሪ ዝበል ዓዲታት ቀዳማይ ኣፍ ማህፀን ወይ ከዓ cervix ብዝበለጸ ለስሊሱ ካልኣይ ምውላድ ዘቃልል ባህርያዊ ምኩምታር ወይ ከዓ contraction ረኺበን ሳልሳይ ናይ መሕረሲ መድሓኒት ከዓ መቀላጠፍ ሕርሲ ወይ ከዓ induction ናይ ምጥቃም ዕድለን ብዝለዓለ ደረጃ ነኪዩ ስለምንታይ ምክንያቱ ተምሪ ነቲ ማህፀን ክጭበጥ ዝገብር ኤክስቶሲን ዝበሃል ሆርሞን ናይ ምምሳል ባህሪ ስለዘለዎ እዩ ግን እቲ ዝገርም ነገር ተምሪ ምስ ጥዕና ደቂ ኣንስትዮ ዘለዎ ምትእሳር ኣብ ዘይብቅዕን እዩ እቲ ዝዓበየ ሚስጥር ጽኒሕልና ክንርኢና ብደም ዋሕዲ ክንኸይንጥቃዕ እውን ይከላኸል ድኻም ጸሮ ማር ወይ ዓቕሚ ከም ዝወዳእኩም ይስማዓኩም ዶ እዚ ሕጽረት ደም ክኸውን ይኽእል እዩ ስለዚ ተምሪ አይረን ፎሌት እና ኮፐር ዝሓዘ እዩ ነዚኦም ንጥረ ነገራት ተደሚሮም ምፍራይ ቀይሕ ዋህዮ ደም የዛይዱ ኦክሲጅን ናብ ሰውነትኩም ክበጽሕ ድማ ይገብሩ ስለዚ በዚ ምክንያት እዚ ንደም ዋሕዲ እቲ ዋና ለይኩን ዝኾነ መድሓኒት ወይ ከዓ ደም ክትከልና ከም ዝኽእል ብዙሓት መጽናዕታት ይሕብርዎ ማለት እዩ ናብ ሻውዓይ ጥቕሚ ተምሪ እንዝንሰግር ከዓ ተምሪ ማግኒዥየም ማንጋነዝ እና ሰሊኒየም ኣለዎ እዚኦም ማዕድናት ድማ ዓጽምና ንኽተርር ወሰንቲ እዮም ጸባ ብዙሕ ዘይትሰትዩ እንደኾንኩም ተምሪ ናይ ቀረባ መተካእታ ፈውሱ እዩ ስለዚ በዚ ክትክእዎ ትኽእሉ ኢኹም ማለት እዩ ሻምናይ ሚዛን ሽኮር ኣብ ደም ኣየንህርን እዚ ንብዙሓት ሰባት የስምብዶም እዩ ተምሪ ዋላ እኳ ጥዑም ይኹን ግላይሴሚክ ኢንዴክስ ወይ ከዓ መጠን ሽኮር ናይ ምድያብ ዓቕሙ ትሑት ወይ ማእኸላይ እዩ እዚ ማለት ሽኮርኩም ብሓንሳብ ኣየንህሮን እዩ ካልእ ድማ ብዙሓት ብልሓተኛታት ኣዴታት ንደቂ ኣንስትዮ ደቀን ኣብ ግዜ ጽግያ ወይ ከዓ ማንስትራል ሳይክል እዋን ተምሪ ይምግበአን እቲ ምክንያት ዋላ ብንጹር ኣይፍለጦ ግን ኣብ ወርሓዊ ጽግያ ኣካባቢ ተምሪ ምውሳድ ብሳይንስ ቀዳማይ ሆርሞን ምጥጣን ካልኣይ ድማ ኣብቲ ግዜ ዝጠፍእ ጉልበት ደምን ንምምላስ ዓብይ ሓገዝ ስለ ዘለዎ እዩ ናፍቲ ብሉጽ ሚስጥራዊ ረብሓ እናቐረብና ኢና ታሽዓይ ረብሓ ተምሪ ኣብ ንርኢ ድማ ልዑል ፖታሽየም ዳርጋ 0 ሶዲየም ወይ ከዓ ጨው ትሕዝቶ ስለ ዘለዎ እዚ ጸቕጢ ደም ንምውራድን ፍቱን ፎርሙላ እዩ ብተወሳኺ እቲ ፋይበር ነቲ ሕማቕ ኮሌስትሮል ወይ ከዓ LDL ስለዝንክዮ ተምሪ ቃል ብቃል ሓላው ልብኹም እዩ 10ይ ጥቕሚ ናይ ተምሪ ኣብ ንርኢ ድማ ጽሬት ቆርበት ሰላማዊ ድቃስን ንኽንረክብ ይሕግዝ ተምሪ ፋይቶ ሆርሞንስ ዝበሃሉ ህዋሳት ኣለዎ እዚኦም ድማ ቆርበትና ከይሽምግልን ከይዓጥርን ይከላኸሉ ከምኡውን ሜላቶኒን ዝበሃል ሆርሞን ስለ ዘለዎ ጽቡቕ ድቃስ ንኽትወስዱ ይሕግዘኩም ኩልና ከም ንፈልጦ ድማ ጽቡቕ ድቃስ መሰረት ናይ ጽቡቕ ቆርበት እዩ ስለዚ እዚ ተምሪ ምዝውታር ጽሬት ቆርበትናን ሰላማዊ ድቃስን ንኽንረክብ ዓብይ ሓገዝ ኣለዎ ማለት እዩ ሕጂ ድማ እስኪ ናብታ ናይ መጀመርታ ሒዘያ ጸናሕኹ ናይ መወዳእታ ነጥቢ ንምጻእ ብሳይንስ ተረጋገጸ ባህላዊ ሚስጥር ወይ ከዓ እቲ ዝተሓብአ ሚስጥራዊ ረብሓ ክነግረኩም ሓደ በላሕቲ ተምሪ ዘለዎ ኣይጽገምን ኣይደክምን ክብሉ ንሰምዕ ኢና ሕጂ ሳይንስ ስለምንታይ ምዃኑ ኣረጋጊጽዎ ኣሎ ኣብ ጆርናል ኦፍ ኢትዮፋርማኮሎጂ ዝወጹ መጽናዕታት ከም ዘመላኽትዎ ማለት እዚ መጽናዕቲ ኣብ ሓደ ቦታ ጥራይ ዝተገበረ መጽናዕቲ ይኮነን ኣብ ማእኸላይ ምብራቕ ክሳብ ዩኒቨርሲታት ምዕራብ ዓለም ኣብ ከምኒ ኢንተርናሽናል ጆርናል ኦፍ ክሊኒክ ኤንድ ኤክስፐሪመንታል ሜዲሲን ዝወጹ ዓበይቲ ምርምራት ሓደ ነገር የስምሩ ተምሪ ንተባዕትዮን ደቂ ኣንስትዮን ዓቕሚ ፍርያማነት ብዝለዓለ ደረጃ ይዕቢ ስለዚ ንደቂ ተባዕትዮ ቁጥር ዘርኢ ወይ ከዓ ስፐርም ካውንት ይውስኽ ካልኣይ ምንቅስቓስ ዘርኢ ወይ ከዓ ሞቲሊቲ የፋጠን ወይ የቃላጥፍ ሳልሳይ ቴስቶስትሮን ሆርሞን ይውስኽ ኣብ ደቂ ኣንስትዮ ከዓ መስርሕ እንቋቑሖ ይድግፍ ፍርያምነት የማሐሽ ስለዚ ሓደሽቲ መርዓውቲ እንተሃሊኹም ተምሪ ትፍለዩ እሞ እዚ ብዛዕባ ተምሪ ተኣምረኛታት ዝኾኑ ፍሉይ ዝኾኑ ጥቕምታት ካብ ሓበርና ሓደ ነገር ክንግንዘቦ ዘለና ኣሎ ንሱ ከዓ ተምሪ ንኹሉ ሰብ ድዩ ዝፍቀድ ኢልና ክንሓትት ንኽእል እቲ መልሲ እወን ኣይኮነን እዩ ንኣብነት ንሕማም ሽኮር ዘለኩም ሓደ ክሳብ 2 ተምሪ እኹል እዩ ኩሉ ግዜ ምስ ፕሮቲን ወይ ከዓ ከም ለውዝ ሓዊስኩም ብልዕዎ ካልእ እውን ክብደት ክትንክዩ ትደልዩ ጽቡቕ ካሎሪ ስለ ዘለዎ ካብ 3 ክሳብ 4 ተምሪ ንላዕሊ ኣይተብዝሑ ስለዚ ምንም ሕማም ዘይብሉ ሰብከ ወይ ከዓ ነቲ ኖርማል ሰብ እንብሎ ኣብ መዓልቲ ክንደይ ክወስድ ኣለዎ እዚ ኣብ ንርኢ ድማ ካብ 3 ክሳብ 7 ተምሪ ንመዓልቲ ሓደ ሰብ ክወስድ ይምከር ስለዚ ሙሉእ ጉልበት ካብ ተምሪ ንምርካብ ሓደ በይኑ ተምሪ ክንወስዶ ንኽእል ኢና ከምኡውን ምስ ጸባ ሙሉእ ቁርሲ እዩ ምስ ቡን ነቲ አሲዲቲ ወይ ነቲ ናይ አሲድ ባህሪ ናይ ቡና ይዕርዮ ኣብ ጁስ ከም ባህራዊ መማቐሪ ጌርና ክንጥቀመሉ ንኽእል ስለዚ ሚስጥር ተምሪ ሕጂ ግልጽ ኮይኑ ክኸውን ተስፋ ገብር ስለምንታይ ተምሪ ኣብ ባህልና ክቡር ቦታ ከም ዘለዎ ክህልዎን ምዝግባእ ምኽንያቱ ጉልበት ይህብ ሕርሲ የቃልል ልቢ ይሕሉ ሓንጎል የስርሕ ከምኡውን ወሲባዊ ሓይልን ፍርያማነትን ወሳኒ እዩ ስለዚ እዚ ምቁር ፍረ ካብ ገዛ ይንፍለይ እናበልኩ ንስኹም ተምሪ ምስ ምንታይ ክትበልዑ ትፈቱ ምስ ቡንዶ ወይስ ምስ ጸባ እስኪ ኣብ ኮመንት ጻሓፉለይ እዛ ቪድዮ ጠቃሚት ኮይና እንተረኺብኩማ ንቻናለይ ሳብስክራይብ ግበሩ ነዚ ቪድዮ ድማ ላይክ ብምግባር ንኻልኦት ብፍላይ ንነብሰ ጹር ኣዴታት ንስድራ ቤት ሼር ግበሩ
ኣብ ዝቕፅል ቪድዮ እስካብ ንራኸብ ሰሰናይ ንዓኹም ቻው ቻው